ሰላም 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 ሕጂ ድማ ቀፂልና ከነንበብ ኢና ሓምሊ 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 vegetable ትማሊ ትማሊ ሓምሊ ተደሪርና ትማሊ ሓምሊ ተደሪርና ትማሊ ሓምሊ ተደሪርና ትማሊ ሓምሊ ተደሪርና ሰዓት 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 watch ንዓና ኣብ ገዛና ሰዓት ኣላትና ንዓና ኣብ ገዛና ሰዓት ኣላትና ንዓና ኣብ ገዛና ሰዓት ኣላትና ምምብሃቕ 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 to yarn ሳራ ተምባሁቕ ኣላ ሳራ ተምባሁቕ ኣላ ሳራ ተምባሁቕ ኣላ ጃልባ ጃልባ boat ኣልማዝ ብጃልባ ናብ ኣስመራ ከይዳ ኣልማዝ ብጃልባ ናብ ኣስመራ ከይዳ ኣልማዝ ብጃልባ ናብ ኣስመራ ከይዳ ሰድያ ሰድያ chair ኣነ ኣብ ሰድያ ኮፍ ያሬታ ኢለ ኣለኹ ኣነ ኣብ ሰድያ ኮፍ ኢለ ኣለኹ ኣነ ኣብ ሰድያ ኮፍ ኢለ ኣለኹ ፋርኬታ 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 ፎርክ ዘቢባ ብፋርኬታ ስፓጌቲ ትበልዕ ዘቢባ ብፋርኬታ ስፓጌቲ ትበልዕ ዘቢባ ብፋርኬታ ስፓጌቲ ትበልዕ ደሴት ደሴት አይላንድ ኣነ ኣብ ደሴት ዳህላክ እነብር ኣነ ኣብ ደሴት
دهلاك نبر أنا عبدسيت دهلاك نبر أنا عبدسيت دهلاك نبر لا مي ن لا مي ن لمين ليمون لمين نطعنا صبوق إيو لمين نطعنا صبوق إيو لمين نطعنا صبوق إيو طراز notebook أنا طراز ناي قصري ألون ني كم زيلكم خمتم بابا ألون ني أنا طراز ناي قصري ألوني رصاص pencil سارة برصاص تጽሕፍ ኣላ سارة برصاص تጽሕፍ ኣላ سارة برصاص تጽሕፍ ኣላ سسنايو تطعمو